ኣብታ ሳልሰይቲ መዓልቲ ኸኣ ኣብ ቃና ናይ ገሊላ መርዓ ኾነ። ኣደ የሱስ እውን ኣብኡ ነበረት። የሱስ ምስ ደቂ መዛሙርቱ ድማ ናብቲ መርዓ ተዓደመ። ወይኒ ምስ ተወድአ፣ ኣደ የሱስ ወይኒ እምበር የብሎምን በለቶ። የሱስ ድማ፣ ኣቲ ሰበይቲ ምሳኺኸ እንታይ ኣሎኒ? ግዜይ ገና ኣይበጽሐን በላ። ኣዲኡ ኸኣ ነቶም ተዓጠቕቲ ንሱ ዝብለኩም ኩሉ ግበሩ በለቶም። ኣብኡ ከም ስርዓት ምጽራይ ኣይሁድ ሽዱሽተ ኣጋንእ እምኒ ተተኺሉ ነበረ። እቲ ኣጋንእ ከክልተ ወይ ሰሰለስተ ዘንግሪር ዘግብእ እዩ። የሱስ ነዚ ኣጋንእ ማይ ምልእዎ በሎም። ኣፍ ንኣፍ ከኣ መልእዎ። ሽዑ ሕጂ ቅድሕዎ እሞ ነቦ ዳስ ውሰድሉ በሎም። ንሳቶም ከኣ ወሰዱ። እቲ ኣቦ ዳስ ግና ነቲ ንወይኒ እተለወጠ ማይ ምስ ጠዓሞ ካበይ ምዃኑ ኣይፈለጠን። እቶም ማይ ዝመልኡ ተዓጠቕቲ ግና ይፈልጡ ነበሩ። እቲ ኣቦ ዳስ ነቲ መርዓዊ ጸዊዑ፣ ኩሉ ሰብ ቅድም ጽቡቕ ወይኒ ምስ ሰኸሩ፣ እቲ ሕምቕ ዝበለ ደኣ የቕርብ፣ ንስኻ ግና ነቲ ጽቡቕ ወይኒ ክሳዕ ሕጂ ኣጽናሕካዮ በሎ። የሱስ ነዚ መጀመርታ ተኣምራቱ እዚ ኣብ ቃና ናይ ገሊላ ገበሮ። ክብረቱ ኸኣ ገለጸ፣ ደቂ መዛሙርቱ እውን ብእኡ ኣመኑ።